سلامت أنا هبلنا زخبركم من زخبركن أنت ختاتلت مدبنا نينكليزاويت كلب ليفربول نتشعت عمتات زاليا جرمناو أسلت أني يورغن كلوب أمود أتانا زي حزنا يوزلنا عمته وددر كبريمير ليج السنابتيو نايلو مسولو سالسات الري كل تشحن إسران 4 سومنا وناي سبورت مدبنا أبز الزعباء أتوكير الله نمكتالكم بخبرنا عدم قدم 230 كلتن عمت بسلسة سنة شحن شمونت 209 كلتن عمت مرز تمسرتت كلب ليفربول أب شحن 907 كمون شحن 908 بمرحنة أسلت أنتي بيل شانكلي بوب بويسلي جوي فاغانن كيني دالغليشن أب مدرخات وشت هاجرن أهجر أوروبان نقصت خوينا بركز زبلت صوات عتيرايا قدم 34 عمت لك عن مخان بعسران شمونتن ميازيا شحن 909 إذا كانتا بقلاينت علامي سيركيني دالغليش نوكين بارك رينجرز كلتا بحادة سعيرا قدم ممتع يورغن كلوب نمود داتا غزين وانجا قدماي ديفيجن إنجليز دحيرو بحدش أقباب مستود دبدما بريمير ليج تبهيلو نستتصوع زعبي وددر تهاجر تعويتات اللو بدحريو أبزنا برا 3 عمتات 3 وانجا FA 4 تصوا EFL حنت وانجا شامبيونز ليج أوروبا حنت تصوا ليج أوروبا 3 سوبر كاب أوروبا تعترنبر نوانجا بريمير ليج إذا كتنبر لايك عالتن عندما تهالالختي ليفربول زخونت كلب مانشستر يونايتد بأنصارو أب تحتي سر أليكس فرغسون أب عمت سبورت شحن 909 كلتن 9 تعواتي تصوا بريمير ليج درهم خنا نعوت قعزو أب مقطال بحفشة 10 غزي شامبيون إنجليز كوينا كموصيتنا إذا دما ليفربول أددا ملاقت إن مورازين دقفتي متهالالختي قانتات كتكون تقصيبان برد قدمي يورغن كلوب ان ليفربول نيمود اتوانج بريمير ليج زحقفا سيركيني دالغليش اور حيكاتي 991 دحر مسنباتو اتا غانتا نتا صوا ناب كبحان مملاس كساب كل تشحن 15 ببغزيو شوعته اسلطن تخقاير كون تخالت اب كل تشحن 1 كل تشحن 3 اب تحتي اسلطاني جيرالد هولير اب كل تشحن 8 9 بمنقدي علامي رفا بينيتيز اب كل تشحن 13 14 دما أب تحتي أسلطاني بريندان روجرز كالا أي ترتحيزا زبت سمتو زبلت درجان تزي كوينو نتا وانجا كتدهسسا أي كالتن أب عمت سبورت كل تشحن 15 ببريندان روجرز ستقل زنبرت ليفربول أفلما أوارح بتدقاقا منت بي أب رسم دفاع أورح تقمتي بويست هام 3-0 تواردا أب 10 ترتا كسرع تجددت أب تقوان ليفربول كبران زنان بايتا زيبيتو نبرا بأكايد أن وصيتان غانتهم عقبت زيتنحهم بكوبانيا فينوي سبورتس جروب زفلتو وننت تاكلب نروجرز زتك حدش أسلطاني أمن داي توافرو أب جرمن مس كلب بوروسيا دورتموند كوينو بتحط فاينانسا وعقمن بزح تفلات النت زين بروم تتصاوتن أنصارتا زهب تمتن سحيلتن جرمناويت كلب باير مونيك قاتيمو كلت تجزي شامبيون بوندسليغا جرمن كخون زبقعة يورغن كلوب كأ أب عينهم آتوا اتوم وننتن تقدمون كلبات مانشستر يونايتد مانشستر سيتي توتنهامن تحسمون زنبره ابتوان تدما ندورتموند حديقو اب كتما نيويورك حبرات منقستات امريكا وراي مزنقعون عرفتون زقبر زنبره كلوب رقيبهم دليتهم قلتصلو كلوب دما كيتما فقدنيا بمخان عرفتو قاريصو ناب كتما ليفربول امرحه بشومون تتقمتي كل تشحن 15 ناي 3 عمتات وعل بمقتاو سرحوز جمرة كلوب نمجمرة غزي غزيت أو مجلس نمهابن مسدقفت غانتو نمل لاين أبقدي معكنا زينا إنجليز أبسقربلو بمقللنت أنا كابش فارز فالدز تبهلا كبابنا جرمن زمت أخو تراسبي أدي إذا الزربوز اللقوقا أنت زي تردعاتو من الوات أبقدم تلفزيون كوفيلات كتاتلنتوليا جن بأي حبنتيا حجون أنا تراسبي أزينو فعزي كنا ما أكلايت تصاوتاي زنبركو أبكالاي ديفيجن جرمن نكلب ماينز بمعلم نأسلت أن النسر حيز جمركو بدحري أخاء نكلب بوروسيا دورتموند نشوعات عمتات كمرح عدل زرخبكي حجد ما نابزمت يلخو بسر حيك عقب تسفى قبر بمبال نتو هوزي مورينو أبقل تشحن 4 أسلت أنا كلب تشلسي قينو ناب إنجليز أبزمت قالو أنا فولي ويكا بلوتي لمس نفسو ألا لنايمو نسخة خنا نفسخة بغميت قلصة زبل حتو ملسة بدحرز كلوب بريمير ليج أزي كبير وددريو مودا درتنا دما قللتي كونون نخن عوات إسرع عمت كنت أنحنا أيب لكمني أوش تززمت 4 عمتات جن برقز وانش خن عترينا
ኣብዚ እንተዚዓቲረ ግን ምናልባት ናብ ስዊዘርላንድ ከይደ ዋንጫ ከልዕል ኣለኒ ብምባል ቃል ኣተወ። ንሱ ብተወሳኺ ንመንፈስ ናይቶም ንዓመታት ገጽ ዋንጫ ፕሪምየር ሊግ ንምርኣይ ተመንዮም ብፍላይ ድማ ኣብ 2014 ኣብ ዱርክኺት ሻምፒዮንነት በጺሖም ሕልሞም ብድሕሪ ምብናኑ ኦሮማይ ካብዚ ዝዓቢ ዝበለጸ ዕድል ኣይርከብን እዩ። ደጊም ጽዋእ ፕሪምየር ሊግ እናዓትረሉ ዘመን ዝመጽእ ኣይመስልን ዝብል ሓሳብ ኣሕዲሮም ተስፋ ቆሪጾም ዝነበሩ ገለ ደገፍቲ ሊቨርፑል ዝተረድኦ እዩ ዝመስል። ካብ ተጠራጠርቲ ናብ ኣመንቲ ክንቀይር ኣለና ብምባል በቲ ፍሕሽው ገጹን ፍሽኽትኡን ንብሙልኦም ብሊቨርፑል ዝሓሙ ወገናት ተስፋ ዘርኣሎም። ኣብ ስታዲየም ኣንፊልድ ካብ መቐየር ክዳን ናብ ማእከል ሜዳ ክትኣቱ ከለኻ ኣብ ክልቲኡ ወገናት መውፅኢ ኣብ መንደቕ ዚስ ኢስ ኣንፊልድ ወይ ከዓ እዚ ኣንፊልድ እዩ ዝብል ጽሑፍ ኣሎ። ነዚ ጽሑፍ እዚ ኣሰልጣኒ ተጋንታ ዝነበረ ቢል ሻንክሊ ኣብ 1974 ኣብ ተጻወቱን ኣንጻር መጋጥምቱን ስነ ኣእምራዊ ጽልዋ ንምሕዳር ማለት ተጻወቱ ኣብ ሜድኦም ከም ዘለዉ ፈሊጦም ሞራል ክገብሩ እቶም ተጻዩ ድማ ብኣንጻሩ ራዕዲ ንኽሕድሩ ኢሉ ዝለጠፎ እዩ። ንብዙሕ ዓመታት ከዓ ተጻወቲ ሊቨርፑል ናብ ሜዳ ክኣትዉ ከለዉ ነዚ ጽሑፍ ብኸብዲ ኢዶም ዳህሲሶሞ ይሓልፉ ነይሮም። ክሎፕ ግን እቶም ተጻወቲ ናትና ዝብልዎ ዋንጫ ክሳብ ዝዓትሩ ነቲ ኣርማ ክለብ ሊቨርፑል ዘለዎ ጽሑፍ ከይትንክፍዎ ኣገዶም። ንመጋጥምትኻ ህሩግ እናበልካ ብምእታው ምቹእነቶም ኣጻቢብካ ኩዕሶ ብግቡእ ንኸይቀባበሉን ዋሕ ዝጸወትኦም ከሊፍካ ድማ ብቕጽበት ህጹጽ መጥቃዕቲ ብምፍጻም ኣብ ልዳቶም ምብጻሕ ማለት ጀገን ፕረስ ዝብል ስልቲ ጸወታ ኩዕሶ እግሪ ወይ ድማ ንሱ ባዕሉ ሄቪ ሜታል ሰመዮ ኣብ ኩቱር ሃልክን ጻዕርን ዝተመርኮሰ ጸዋውታ ኣብ ጋንትኡ ብምስራጽ ንጥፈታቱ ዘካይድ ክሎፕ ካብ እዋን ናብ እዋን ኣብታ ጋንታ ርኡይ ምምሕያሻት ከምጽእ ኸኣለ። ብድሕሪ 4 ወርሒ ከዓ ንክለቡ ናብ ግጥም ፍጻሜ ዋንጫ ኤኤፍኤል ኣብጽሒዋ እኳ እንተነበረ ኣብ ፍጻሜ ግን ብመንገዲ ፍጹም ቅላዕ ተሳዒሩ ነታ ዋንጫ ንማንቸስተር ሲቲ ሕሊፉ ሃባ። ኣብ ወርሒ ጉንበት እውን ንክለቡ መሪሑ ኣንጻል ክለብ ሴቪያ ዋንጫ ሊግ ኤውሮጳ ንምዕታር ኣብ ዝገጠመሉ 3-1 ተሳዒሩ ካልእ ጽዋእ ተነፍገ። ክሎፕ ዋላ እኳ ኣብ 2 ፍጻሜታት ቀሪቡ ዋንጫ ክስእን እንተኸኣለ ነታ ኣብ 10 ተርታ ተደርብያ ዝነበረት ሊቨርፑል ኣብ ውሽጢ 7 ወርሕ ናብ 2 ናይ ፍጻሜ ውድድራት ብምብጻሕን ኣብ ፕሪምየር ሊግ ድማ 8ይ ደረጃ ብምትሓዝን ንኡድ ስራሕ ሰሪሑ ንደገፍቱ ተወሳኺ ሕያው ተስፋ ኣሕደረሎም። ከም እወታዊ ውፅኢት ስርሑ ድማ ወነንቲ ክለብ ሊቨርፑል ተቐዳዲሞም ውዕሉ ክሳብ 2022 ዓመተ ምህረት ኣናውሕሉ። ኣብ ዝቐጸለ ዓመት ዩርገን ኣብ ፕሪምየር ሊግ 4ይ ደረጃ ብምሓዝ ነታ ን3 ዓመታት ኣብ ውድድር ሻምፒዮንስ ሊግ ኤውሮጳ ካብ ምስታፍ ቦኺራ ዝነበረት ሊቨርፑል ናብቲ ውድድር ከም እትምለስ ገበራ። ኣብ ዓመተ ውድድር 2017-2018 ሊቨርፑል ኣብ ግጥም ፍጻሜ ሻምፒዮንስ ሊግ ኤውሮጳ እኳ እንተቐረበት ሓላዊ ውልዳት ካሪዩስ ብዝፈጸሞ ርኡይ ጉድለት ብሪያል ማድሪድ 3-1 ተረቲዓ። ሕጂ እውን ዋንጫ ካብ ምውሳድ ተዓንቀጸት። ኣብ ፕሪምየር ሊግ ግን 4ይ ተርታ ሒዛ ኣብ ውድድር ሻምፒዮንስ ሊግ ኤውሮጳ ናይ ምስታፍ ዕድላዊ ሓሰድ። ብክሎፕ ካብ እዋን ናብ እዋን ብዘገምታ እናተሃንጸት ትኸይድ ዝነበረት ሊቨርፑል ኣብ 2018-19 ኣብ ፕሪምየር ሊግ ኣብ ዓመት ሙሉእ ሓንሳብ ጥራይ ተሳዒራን 97 ነጥብታት ዝኣክል ኣዋህሊላን ክነሳ ብማንቸስተር ሲቲ ብ1 ነጥቢ ተበሊጻ ካልኣይ ደረጃ ሓዘት። ኣብ ውድድር ሻምፒዮንስ ሊግ ኤውሮጳ ግን ኣብ ልዕሊ ቶተንሃም 2-0 ብምዕዋት ንሻድሻይ ግዜኣ ዋንጫ ሻምፒዮንስ ሊግ ኣልዓለት። ዩርገን ድማ ነተጻወቱ ነታ ኣብ ውሽጢ ስታዲየም ጋንትኡ ዝርከብ ዚስ ኢስ ኣንፊልድ ዝብል ልጥፎ ብኸብዲ ኢዶም ዳህሲሶም ናብ ማእከል ሜዳ ክኣትዉ ፈቐደሎም። እዚ ኣብ ውሽጢ 4 ዓመታት እንተወሓደ ሓንቲ ዋንጫ ክንዓትር ኢና ኢሉ መብጻዕ ዝኣተወ ዓላሚ በዛ ጽዋእ ቃሉ ኸቢሩ ኣሃዲሉ ዋንጫ ምቑጻር ምስ ፈለመ ጽዋእ ሱፐር ካፕ ኤውሮጳውን ኣስዓበ። ብምቕጻል ድማ ነታ ሊቨርፑል ኣብ ታሪኻ ኣብ ከብ ሓንቢራታ ዘይትፈልጥ ዋንጫ ሻምፒዮን ክለባት ዓለሙን ኣብ ኢዱ ተዋ። እቶም ንልዕሊ 13 ዓመታት ዋንጫ ፕሪምየር ሊግ ወስዱ ብሂጎም ግና ኸባህጎም ዘየስመሩ ደገፍቲ ዝበስሑ ንክለቦም ተስፋ ብዘይ ምቑራጽ እኳ እንተደገፍዋ ኣብ ቀረባ ግዜ ሻምፒዮን ፕሪምየር ሊግ ክኾኑ ድዮም ዋላ ሳይፋል ግን ልዑል ጥርጣርታት ነይርዎም እዩ። ይኹን እምበር ተደራራቢ ዓወታት ክሎፕን ኣብ ክለቦም ዝረኣይዎ ዓብ ለውጥን ንተስፍኦም ክሕድሶ ኸኣለ። ዝተሓደሰ ተስፋ ሒዞም ድማ ናብ ወቕቲ ውድድር 2019-2020 ኣተዉ። ብውፅኢት ጋንትኦም ባህታስ ተሰምዖም ወነንቲ ክለብ ንክሎፕ ብሓድሽ ውዕል ክሳብ 2024 ዓመተ ምህረት ኣሰርዎ። ሊቨርፑል መትሓዚ ተሳኢንዋ ብፍጥነት ብምምራሽ ኣብ ወርሒ ታሕሳስ ምስ ቀንዲ ተጻይ ማንቸስተር ሲቲ ናይ 9 ነጥቢ ጋጋ ንጸፈት።
اتعدو خا شامبيون تخون غانتا مونكون تخون كابز بالحليفو كاب صوتا ناب صوتا بعوض تقسقس زنبرت ليفربول نزعمت كي تسعرت تزاز مودو ولا سيفال نابز بالتلوت اتا غانتا بدحري 4-4 تختاتل تقطمات بريمير ليج بواتفورد 3-0 تسعيرا قعزو زي تسعرنتا تطف امبر اموداتا ب25 سنه خلتشعن اسران يورغن كلوب نتوم 3 عمتات بزي مسل كايستتصبيو كعسو اغري هايمانوتوم استاديوم انفيلد مقدسوم زريدس ويدما قيحتي بزبل سم زفلطو ليفربولاوين شامبيون بريمير ليج عمت خلتشعن اسران كونو ابقعم ازين عدقة تصاوتي 89 مليون طراي صري وصايتات غيرو زنبرا سلطاني بحاغوسنا نبعه اب عين كاميرا بمقرب نزعوت زبقعنا نايزا غانتا حلف تاريخيو ات تاريخ نتصاوتي نمنق احن مبرتعن تطايمولي انا 4 عامات منفقن طراي تصبي نايزا غانتا قرس زخونو كم بعل دالغليش نزعوت نخريو 3 عامات تصبيوم نليفربول نلعلي 10 عامات ابن قدعو صيرو خيد زخاله ستيفن جيرارد نزيرا خبون ስለዝኾነ ድማ እዚ ዓወት ንዖም ዝውፌሉ ትሕትና ዝመልኦ መልሲ ብምሃብ ነቶም ብዓወታቱ ድሮ ኣብ ውሽጢ ልቦም ኣሕዲሮምዎ ዝነበሩ ደገፍቱ ብተዓጻጻፊ ንኸፍቅርዎ ምኽንያት ፈጠረሎም ሻምፒዮንነት ሊቨርፑል ዕላው ምስኮነ ብ10 ኣሽሓት ዝቑጸሩ ደገፍቲ ታጋንታ ኣብቲ እዋን ተነቢሩ ዝነበረ መምርሒታት ምክታዕ ሕማም ኮሮና ቫይረስን ድሕነት ህይወቶምን ከይዓጠጦም ናብ ስታዲየም አንፊልድ በመጓዓዝ ቀይሕቲ ከወሊዖም በመዝሙር ሳዕሲዕትን ደርፍን እናጨደሩ ንምድረ ሰማይ ኣይትጽርና ክብሉ ሓደሩ ብፍላይ ድማ ነታ you will never walk alone ማለት ወትሩ ኣብ ጎንኹም ኣለና እትብል ልምድቲ መዝሙሮም ኣብ መላእ ከተማ ሊቨርፑል ክሳብ ሰዓት 5 ወጋሕታ ክዝምርዋ ሓደሩ ተስፋ ደቂ ሰባት ጸልሚትሉ ኣብ ዝነበረ ዘመነ ኮሮና ከዓ ዓወት ክለቦም ባና ኮይኑ መጸናንዕ ኾኖም ክሎብ ሊቨርፑልን ደገፍታን ን30 ዓመታት ረሲዖም ዝነበሩ መቐረት ዋንጫ ፕሪሚየር ሊግ ደጊሞም ንኸስተማቕርዎ ድሕሪ ምግባሩ ንጋንትኡ ኣብ ዓመት ስፖርት 2020-2021 ሳልሳይ ደረጃ ኣብ 2021-2022 ብሓንቲ ነጥቢ ጥራይ ተበሊጻ ካልኣይ ደረጃ ከም እትሕዝ ገበራ ኣብቲ ዓመት ብተወሳኺ ሊቨርፑል ዋንጫታት ኮሚኒቲ ሺልድ FA ከምኡን EFL ኣብ ርእሲ ምልዓላ ኣብ ሻምፒዮንስ ሊግ ኤውሮጳ ብሪያል ማድሪድ 1-0 ተሳዒራ ካልኣይ ተርታ ተሰርዓት ኣብ ዝሓለፈ ዓመት ውድድር እዚ ዓላሚ ብርክት ዝበሉ ወሰንቲ ተጻወትቲ ብማህረምቲ ኣብ ዝኸሰረትሉ ግን ጋንትኡ 5ይ ደረጃ ክትሕዝ ብምግዳዳ ካብ ተሳትፎ ሻምፒዮንስ ሊግ ኤውሮጳ በኾረት ኣብዚ ሒዝናዮ ዘለና ዓመት ስፖርት ሊቨርፑል ኣብ ኩሉ ሸነኻት ውድድር ጽቡቕ ትግስግሳላ ኣብዚ እዋን ብ5 ነጥብታት ጸብለሊላ ንፕሪሚየር ሊግ እናቐለሰቶ ክትከውን እንከላ 25 የካቲት ድማ አንጻር ቸልሲ ዋንጫ EFL ንምውሳድ ክትገጥምያ ብተወሳኺ እውን ኣብ ውድድር ዋንጫ FA ናብ ረብዕ ፍጻሜ ኣብ ውድድር ዋንጫ ሊግ ኤውሮጳ ከዓ ካብ ምድባ ቀዳመይቲ ብምውጻእ ናብ ዝቕጽል መድረኽ ኣውዲቕካ ምሕላፍ ሰጊራ ትርከብ ክሎብ ጋንትኡ ኣብ ማሕረቕ ቁመናን ን4 ዋናጩ ኣብ ምቕላስ እናሃለወት ብተወሳኺ እውን ንውዕሉ ኣብ ወርሒ ሚያዝያ 2022 ክሳብ 2026 ኣናዊሕዎ ኸበቅዕ ዝሓለፈ ዓርቢ 26 ጥሪ ብመንገዲ ማዕከናት ሓበሬታ ክለቡ ስርሑ ብግቡእ ከካይደሉ ዝኽእል ኣካላውን ኣእምሮውን ጸዓቱ ስለተጸንቀቐ እኹል ዕረፍቲ ንምውሳድ ኣመዛዘሚ ናይዚ ዓመተ ስፖርት ንሊቨርፑል ከሓድጋ ምዃኑ ብምግላጽ ንደገፍቲ ክለብ መርድእ ንመላእ ቤተ ስፖርት ድማ ድቦላ ዝኾነ መልእኽቲ መሓላለፈ እዚ ኣብ እምሮ ዝኾነ ይኹን ሰብ ዘይነበረ ካብ ትጽቢት ወጻእ ዝኾነ ኣሰንባዲ ዜና ንኽትኣምኖ ዝጸግም ስለ ዝኾነ ብርክት ዝበሉ ደገፍቲ ሊቨርፑል ምናልባት ብልምዲ መዓልቲ ሓሶት እናተባህለ ዝጽዋዕ ባሕቲ ሚያዝያ ዕለተ ዓያሹ ወይ ከዓ ኣፕሪል ፉል ከይከውን ብምጥርጣር ዓውደ ወርሖም ሃሰስ ንኽብሉ ደሪኽዎም እዩ ይኹን እምበር እቲ ኣይኮነን ብጋህዲ ብሕልሙን ክሰምዕዎ ዘይደልዩ ዜና ከምቲ ክኾነሎም ዝተተምነይዎ ሓሶት ስለ ዘይነበረ ግን ካብ ምሕዛንን ምስ ቁርቋርን ሓሊፎም ዝገብርዎ ይነበሮምን ብርክት ዝበሉ ኣሰልጠንትን ገዳይም ተጻወትን ተንተንቲ ኩዕሶ እግርን እውን በታ ሃንደበታዊ ውሳኔ ስንባዲኦም ብምግላጽ ምስ ንባት ክሎብ ኣብ መቐረት ፕሪሚየር ሊግ ዝህልዎ ኣሉታዊ ጽልዋ ዘርዘሩ ሊቨርፑል ካብ ዝተጓዓዘቶ ንልዕሊ 2 ዓመታት ዝቐጸለ ሓውሲ ጸልማት ዘመን ስማ ናብ ዘበረኸትሉን ናይ ቀድም ክብራ ናብ ዝመለሰትሉን ዘመነ ብርሃን ዘሰጋገረ ክሎብ ንሊቨርፑል ክገድፋ ብምውሳኑ ብኸቢድ ካብ ዝተሰምዖም ሓደ ወዲ 12 ዓመት ኣየርላንዳዊ ዴር ኮርማን እዩ ንክለብ ሊቨርፑል ከም ኩለንትንኡን ኣካል ህይወቱን ዝርያ ዕሉል ደጋፊኣ ዝኾነ ዴር ጎርማን ብ3 መስከረም 2023
ምስ ወለዱ ንፈለማ ግዜኡ ኣብ ስታዲየም ኣንፊልድ ተረኺቡ ንፀወታ ሊቨርፑል ምስ ኣስቶን ቪላ ቅድሚ ምዕዛቡ ደገፍቲ ታጋንታ you will never walk alone ንእትብል መለለይቶም ዝኾነት መዝሙር ኣብ ዝምርሉ ዝነበሩ እዋን ኣብ ስምዒት ኣትዩ ፍቒሉና በኸየ ከሎ ብወላዲኡ ዝተቐርጸ ቪድዮ ኣብ ማሕበራዊ ሚድያታት ድሕሪ ምዝርግሑ ብሚልዮናት ዝቑጸሩ ሰባት ተዓዚቦሞ ዴር ካብ ትሕቲ ብርኪ ኢዱ ይኹን እግሩ ንቡር መሓውር ዘይብሉ ብዓረብያ ስንኩላን ወይ ከዓ ዊልቸር ዝንቀሳቐስ ቆልዓዩ ክሎፕ ነቲ ቪድዮ ድሕሪ ምዕዛቡ ናብ ዴር ብመልክዕ ቪድዮ ኣብ ዝለኣኾ መልእኽቲ ንሱን ተጻወቱን ነቲ ትሕዝቶ ከም ዝረኣይዎን ከም ዝፈተውዎን ገሊጹ ምስጋንኡ ድሕሪ ምቕራብ ንኽረኽቦ ተሃንጥዮም ከም ዘለዉ ብምሕባር ናብ ሊቨርፑል መጺኡ ምስኣቶም ክላለን ኣብ መሳለጥያታት ጋንትኡ ዑደት ከካይድን ዓደሞ ዴር ንመልእኽቲ ክሎፕ ምስ መላእ ስድራ ቤቱ ብምዃን ኣብ ዝተዓዘበሉ ሕልምን ጋህድን ተሓዋዊስዎ ንምስትንፋስ ክሳብ ዝሽገር ብንብዓት ተሓጽበ ነቲ ዕድመ ተቐቢሉ ኣብ እዋን ዝሓለፈ ልደት ናብ መለማመዲ ማእከል ሊቨርፑል ኣብ ዝኸደሉ ኸኣ ክሎፕ ብብርሁ ገጽ እናሰሓቐ ሰላም ዴር ኣብ መወዳእትኡ ብኣካል ክረኽበካ ብምኽኣለይ ሕጉሴ ኢሉ ድሕሪ ምሕቋፉን ንስድራ ቤቱ ሰላም ድሕሪ ምባሉን ንቪድዮኻ ኣብ ቤት ጽሕፈተይ ኮይነ ደጊመ ክሪኦ ጸኒሐ ንመዝሙር you will never walk alone ምስ ኣድመጽካ ዝተሰማዓካ ፍሉይ ስምዒት ንዓይ እውን ይስምዓኒዩ ከምቲ እታ መዝሙር ንዓኻ ብዙሕ ትርጉም ዘለዋ ንዓይ እውን ብዙሕ ኣገዳስነት ኣለዋ ስለዚ ኣብዚ ሰዓት ዝሓደረካ ስምዒት ሕራይ ገይረ ዝርድኦ ንሊቨርፑል ከም ብልጽቲ መሓዛየ ዝርያ እትብል ሓረግ ቃልካ ኣመናፈተያ እታ ንሊቨርፑል ንመጀመርያ ግዜ ከም ብልጽቲ መሓዛኻ ዝቖጸርካ ላዕለት ትዝክራዶ ብምባል ሕቶ ቕረበሉ ዴር ከዓ እወ ብርገጽ ኣብ ውድድር ሻምፒዮንስ ሊግ ኤሮጳ ንባርሴሎና ዝረትዓናላ ናይ ኩሉ እዋን ዝበለጸት ምሸት ብምባል መለሰሉ ክሎፕ ብምቕጻል ኩዕሶ እግሪ እቲ ኣብ ህይወት ልዕሊ ኩሉ ዝስራዕ ዝበለጸ ነገር እኳ እንተዘይኮነ ሓደ ሓደ ፍሉይ እዋናት ግን ኣሎ ኣመና ኣገዳሲ ዝኾነሉ በለሞ ኣብ ሞንጎ እቶም ዴር ብቐዳምነት ዘፍቅሮም ክልተ ተጻወቲ ሊቨርፑል ሉዊዝ ዳያዝን ዳርዊን ኑነዝን ተሓዊሶሞም ንዴር ሓቒፎም ማልያ በርከትሉን ምስኡ ናይ መዘከርታ ስእሊ ኣትረፉን ብድሕሪ ዝክሎፕ ንዴር ናብ ቤት ጽሕፈተይ ንዓናይ መኪና ክመርሕ ከለኹ በዓልቲ ቤተይ ኡላ ብኣዘዋውራይ ብዙሕ ሕጉስቲ ይኮነትን ንስኻ ግን ብመጠኑ ክትሕጎስ ተስፋ ገበር ብምባል ነቲ ዓረብያ ብተምሳል መኪና ባዕሉ እናደፍአ ሒዝዎ ካብቲ ዝነበሮ ክፍሊ ወፀ ነቲ ማእከል ድማ እናኾለለ ሓደ ብሓደ ኣላለዮ ኣብ መወዳእታ ኣብ ቤት ጽሕፈቱ ምስ ኣተዉ ኸኣ መሐመድ ሰላሕ መጺኡ ምስ ዴርን ስድራ ቤቱን ተሳእለ ኣስዒቡ ክሎፕ ንስድራ ቤት ዴር ጎርማን ህያብ ኣበርከተሎም ነታ ናይ ዴር ህያብ ከዓ ንስለ ፍቕርኻን ደገፍካን የመስግነካ ኣብ ጎንኻ ኣለኹ ካብ ክሎፕ ዝብል ጽሑፍ ጽሒፉ ክታሙን ቢሩ ሂቡ ነቲ ሞት ብሓጎስ ከም ዘስተማቕሮ ድሕሪ ምግላጹ ጋንታና ናይቶም ዝድግፍዋ ህዝብያ ንስኻ ድማ ሓደ ካብቶም ፍሉያት ደገፍትና ኢኻ ኣነ እውን ከመኻ ንብኽያት ቀረባየ ሕሰቦሞ ህይወት ስምዒት እንተዘይሕወሳ ኣሰልቻዊት ምኾነት ነይራ ንስኻ ፍሉይ ዓርከ ኢኻ ኣዝየ መስግነካ ብምባል ንዕኡን ንስድራ ቤቱን ሓቒፉ ተሰናበቶም ዴር ካብ ክሎፕ ምስ ተፋነወ ኣብ ዝሃቦ ቃል ኩሉ ሰብ ከም ዝብሎ ክሎፕ ተራን ምቕሉልን ሰብ እዩ ንኹሉ ዝተገብረለይ ምስጋና ይደረት የብሉን ናብ ሊቨርፑል ተመሊሰ እዚ ፍሉይ ዕድል ስለ ዝረኸብኩ ንኸኣምኖ የጸግመኒ እዩ ብቓላት ክገልጾ ዘይክእል ተኣምራታዊ ዝኾነ ሕጉስ ሰዓታት የሕሊፈ ኣብ ህይወትካ ሓንሳብ ጥራይ ከጋጥም ዝኽእል ዕድል ይረኺበ ኢሉ ብሃንደበታዊ መግለጺኡ ብዙሓት ከም ዝሰንበዱ ዝተኣመነ ዩርጎን ክሎፕ ዝሓለፈ ዓርቢ ኣብ ዘመሓላለፎ መልእኽቱ ንዴር ከምኡ ዝኣመሰሉ ቆልዑን ጠቒስዎም ነይሩ ንሱ ኣብ መልእኽቱ ካብ ዝውለዱ ጀሚሮም ብጀካይ ካልእ ኣሰልጣኒ ሊቨርፑል ዘይረኣዩ ናብ መኪናይ እናጎየዩ መጺኦም ክታመይ ዝሓቱ ቆልዑ ፈልጥ ኣብ ዝቐረባ እዋን ብኣካል ረኺበዮ ዝነበርኩ ዴር ዓርከ ይውን ኣሎ ምናልባት ንዕኡን ብዛዕባ እዚ ጉዳይ ስንብታይ መብርሂ ክህቦለኒ ጸገም የብሉን ከብርሃሉ እየ ድማ ኢሉ ዴር ጎርማን ብወገኑ ክሎፕ ናብ ቤተይ መጺኡ ባዕሉ ክነግረኒ እንተዝኽእል ደስ ምበለኒ ኣነ ባዕለይ እውን ናብ ኣንፊልድ ክኸይድ ክእለ ነዚ ዜና ኣብ ቤት ትምህርቲ ከለኹ ምስ ሰማዕክዎ ብሓዘን ተኾምቲረየ ኣሰንባ ድመርዲኡ ነይሩ ኣብቲ ቪድዮ ስመይ ምስ ጠቐሰኒ ኣዝየ ስምዒታዊ ኮይነ ብዛዕባ እዚ ክሎፕ እንታይ ከም ዝብል እንተዝሰምዕ ባህምበለኒ ሊቨርፑል ናብ ዋንጫ ሊግ ኤውሮጳ እንተደኣ ሓሊፋ እቲ ፀወታ ኣብ ከተማ ዳብሊን ስለ ዝኾነ ኣብዚ ክንረኸብ ተስፋ ገብር ንዝወሰዶ ውሳኔ ስለ ዘኽብረሉ ጽናሕ ስራሕካ ቀጽል ኣይብሎኔ እቲ ምንታይ ነዚ ውሳኔ መውሰዲኡ ውልቃዊ ምኽንያት ኣለዎ ከሓድገና እንተደኣ ተገዲዱ ብወገነይ ብጀካ ምሕዛን ዝገብሮ ነገር የለን ኢሉ
ወላዲቱ ንዴር ብሸነኻ ኣብ ዝሃበቶ ቃል ወዳቡ ውሳኔ ክሎፕ ልቡ ከም ተሰብረን እምበረ መጠን ከም ዝሓዘነን ገሊጻ ብስንብታ ክሎፕ ከም ዴር ልቦም ዝተሰብሩ ደገፍቲ ሊቨርፑል ማልያ ይብሎምን ክሎፕ ኣብ መጻኢ ህይወቱ ኣብ እንግሊዝ ካብ ሊቨርፑል ወጻኢ ዝኾነ ትኹን ጋንታ ከም ዘይሰልጥን ድሮ ቃልኣት እዩ እዚ ምኽንያት ከዓ ኣብ ልዕሊ ዛ ክለብን ደገፍታን ዘለኒ ፍቕርን ክብርን ደርማሲሉ ንሱ ደገፍቲ ነዚ ውሳኒኡ ተጠቒሞም ጋንቶኦም ረሲዖም ንዑ ኣብ ምውዳስ ከይጽመዱ እኳ ተላብዩ እንተነበረ ብድሕሪ መግለጺኡ ብቕድሚ ትማሊ ሰንበት ንመጀመርያ ግዜ ጋንቶኡ ሒዙ ኣብ ሜዳ አንፊልድ ግጥም ዋንጫ ኤፍኤ አንጻር ኖርዊች ኣብ ዘካየደሉ ግን ኣብታ ስታድዮም ዝተረኽቡ ደገፍቲ ንብዓት ክስዕሮ ክሳብ ዝደሊ ብመዝሙርን ደርፍን ክብዝበለ ክብሪ ሂቦሞን ወዲሶሞን ሊቨርፑል መጻኢኣ ብዘይቲ ከም ትፈለማ ዝበልክዎ ተራሰብ ኮይነ የመጼ ሕጂ እውን ተራሰበ ንነዊሕ እዋን ግን ህይወተይ ከም ናይ ተራሰብ ኣይነበረን ተራ ንቡር ህይወት ክልወኒ ክሳብ ሽምግል ክጽበ የብለይን ከመይ ከም ዝጥዕም ክሪኦ እንተወሓደ ኣብ ሓደ እዋን ክፍትኖለን ኢሉ ዝፋነዋ ዘሎ ብደገፍቲ አንጻር ጋንታታት እውን ከይተረፈ ፍቱህ ዝኾነ ን30 ዓመት ንዝቐጸለ ደርቂ ዋንጫ ፕሪምየር ሊግ ዘርሃወ ክሎፕ መጻኢኣ ከመዩ ግዜ ዝምልሶ ክኸውን እዩ ዝኸበርኩምን ዝኸበርክንን ተኸታተልትና ንሎም ሰሉስ ተዳልዩ ዝነበረ ሰሙናዊ መደብ ስፖርት ኣብ ዝተዛዚሙሎ ኣብ ዝቕጽል ሰሉስ ብዝተፈለየ ትሕዝቶ ክሳብ ንራኸብ ንኹልና ሰላምን ጥዕናን